سلام سلام كم ياللهم تخاتلت نايزا يوتيوب شانل سلام كتلو ناي كل جزء تميتي إن بأركس لما عنتون منفس أو تزانتان وعات تدياكون مبل عسر شمون تخفال نابخم كبلعي سنة مكتتال بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك آمين أيتستحفرن دما إزي عيوزي كل ناس لزخانة أجم يقولون تليفون هابنيلو قطرتات كتبو جمرة سماوي هاريمو دما ناب إذنو تقعا هاريما زقبلا جن أينبرن اتمساي زنبرة دياقون كمي عينت حلخلخ نجري قالي بلني زورو بأوكي ود أكل جن تليفونو تاوعيت جبرت ناي دياقون أبيل يعني كل طفيلو تقبلو هيلو بلا مرحبا زحوي سلام دويل كاتنيحا من كبل بلو هو دويل نيرا أي تقبل كانن دياقون يبال سلام ليخا بلو سناي كبر المدهني عالم يخون دياقون حاوي سالات ألوتكم دويلنا نخيد لنا بلو بملسو مرة إنا تقربنا نعي بزعرفن قلن كم زي تسهلني دياقون جن صبق سلام تأيهبو آي وريدنا تقلت قدسان ولد دا أنبر أبيلنا يو بولو دياقونو تحت بزبال العزا اتملو إليتي بلمانو مسقانا أن أملاخ سمايتو دسو وانتو لمن وانزلهم تاراي بلندو دياقون حوي أبتقلتكم طرح يتروسعنا يقدا انتاي كتحابركا بولو دياقون هاندبت سلزخونو ندياقون أبيل دختار رخبنا بولو بستربش منفس يقريتا دياقون حاوي كراخبة كادس مبلني جناي كإلني ملأخت تلي كاجن كبت حالك بولو نو تأجم يلن دياقون أبي ليدي لينيرة كرخبة زي كقلت خوينا جن دحام بولو دياقون حاوي يقريتا بخالي أي ترد أيو حما حاسيبي كونكون ندياقون أبي المسترخبو سعيبو زمت نجارات سلز فولتي عبز حج ساعات رجز أني خوينا ززارة بلن كلتا نجارات الله قداميتي ندياقون أبي تغلى خمسة تفولتو ካልእቲ ድማ ምስቲ ምስ ጓል ወይ ምስ ወዲ ከም ዘለኻ ርግፀኛ እየ ስለዚ ዋላ ጽላኣኒ ከራኸበካ ይክእልን እየ በሎ ዲያቆን ጋኒ ኮይኑዎ ብፍላይ እታ በይንኻ ከም ዘየለኻ ርግፀኛ እየ ትብል ቃል ማራይ ኣሰንቢዳቶ ጽቡቕ ኣለኻ ንዲያቆን ማእካል ኣይፈልጦን እየ ሰምሳይ ከም ዘሎ ግን ብኸመይ ርግፀኛ ክትከውን ክኢልካ በሎ ببزح نجارات يطرطيرك رجعنا خجبرن نزخ جن ندياقون أبي البارة خبنا مسبل كاني اتارة خبنا تبلك على حد السبت وكلا يكون تنبلو دياقون أمانة يتجرمو بحنت قال معرخ نزستوع الكم يزبل ودي يبلا بلبو أوكي دحان سمكات تنجرن نجندس مبلني من البات أحوات وين فالت كنكون نخلينا بلو برجز أحواتنا جنسمي من جارا قداس سلزي كونه ساقواي كنجركاي ماتس يزبهال بلو امبر ماتس بلو دياقون دما نزا ساقوازو سأل كاسب نايب حق حيالي بلو بزخانة نايدك أسعد سلزخو زأخلا مسنا يقريتو أخو قرفكمي سلام وليتي من نيلكم أب حلمكم يترسعني تشاويلو تليفون عزوا ميل حفتي قال نجر كتجبر لك مبر زودي كم قال يكرد أكازيكل بلني دياقون أتا دياقون حوي انت امو خجبر تمكي بالدياقون أبيل مرة أدنجيزني كرخبو تبلكو مخان أبيني حدث عقلي كمان تبيبني امو نبنا الرخو نزيتو اليوم مس امو كوي الرخبي خوني دياقون حوي حسيبا يونيرد جنا سكفومني نحد زي فلت دياقون أرخوني كبلهم مرة كبيديو ولا تبلكومون أبقدميهم ولا حنت كبليك إلني بناتي ميلات زي كوينو مسمان نمسب كرخب زدلي أي مسلنن امبركس كابتن أزويس فتوى نحواتو بعد سالم فيوري أي متأفق النيرو سلذي نوبيك الشمنجار أقداسي مسلنن كجرمكا ولا أتمابو أو زلو دياقونات እቶም ኣብኡ ዘለው ዲያቆናት እዮም ዘይፈልጥዎ በልስከ ኣምላኽ ይሓግዝ ክሚል ሓፍተይ ዝኾነ ሓድሽ ነገር ተሎ ድማ ደውልለ ኢኺ ኣነ እውን ዓቕሚ ዘፍቀዶ ክሕግዘክ እየ
ኣጆኺ ተስፋይ ትቑረፂ በለኒ ዲያቆን ኣብየል ጸሎት ገይሩ ምስ ወድአ ዲያቆን ኣብየል ጸሎት ገይሩ ምስ ወድአ በቃ ማትሰዓርከይ ከምዚ ኮይንካ ተሪፍካ ጸሎት ኣይትገብር ኣይትምህር ኣይትመሃር ምስ ቴሌፎን ኮይኑ ስራሕካ በሎ ዲቆ ዓርከይ በዛ ዘረባ እዚኣ ከምዘይ ንስማዕማዕ እንዳፈለጥካ እስኪ ኣይተልዕለለይ በሎ ሕራይ ምስ መን ኢኻ ደኣ ፀርፊ ዘይብላ ዕላል ክትዕልል ፀኒሕካ በሎ ዲያቆን ድማ ሓደ ምስኪን ዲያቆን እዩ ደው ኢሉ ፀኒሑ ምስኪናይ ሓንቲ ሕርመይ ኣዳኺላቶ መስለኒ እዝጊሄር ኣውፂእዎ ዲያቆን ኮይኑ ፀኒሑ እምበር ካብቲ ምኩሕ ካብ ኒኩለር ዝኸፍእ ሓደገኛ ፀርፍታት ገይረ ሓንሳብ እናሓዋሩ መሰንበድክዎ ነይረ በሎ ግን ማተስ ይርዳእካ ኣሎ ድዩ ምስ ክንደይ ሰብ ተበኣሰኒ ተረሓሓቐኒ ከም ዘለኻ ወረናተይስ ድሓን ንስኻ ኸ ክሳብ መዓሲኻ ካብ ኣፍካ ዘይረብሕ ፀርፍታት እንዳውፃኻ ክትነብር ፀርፊ እቶም ዝፀርፉኻ ኣባይ ወደቐ ዝብል ኣየንበብካ እንዲኻ ብእውነት ኣኽፊእኻ ኣነ ሓንሳብ ዝኣተኺልካ ቃል ክዓፅፍ ስለ ዝኸበደኒ እምበር ብተግባርካ ተሓጒሰ ኣይኮንኩን ትህም ዝብለካ ዘለኹ ብፍላይ ፀርፊ ንየው በሎ ዲያቆን ከም ሕርቕ ኢሉ ዲያቆን ሕርቕ እናበለ ከምዚ ኢሉ ተዛረቦ ስማዕ ዲቆ ዓርከይ ፀርፊ እቶም ዝፀርፉኻ ኣባይ ወደቐ እምበር ፀርፊ እቶም ዝፀርፉኺ ኣይበለን ስለዚ ነዋልድ ምፅራፍ ሓጢያት ኣይኮነን ማለት እዩ ተወሳኺ እውን ንኹሉ ዘዝግብኦ ሃብዎ ዝብል ፅሑፍ ስለ ዘሎ ነወዳት ክብሪ ነዋልድ ድማ ፀርፊ ምሃብ ግቡእ እዩ በሎ እንዳሰሓቐ ዲያቆን ዘረባ ናይ ማተስ ስለ ዝለመዶ እምበር ካልእ ሰብ ነይሩ ተዝኸውን ግቡእ መልሲ ምሃበሉ ነይሩ ሕራይ ድሓን ድላይካ ግበር በቓል ኣምላኽ ግን ፀወታ የለን ከቢድ ፍርዲ ኸይትቕበል ከምዚ ትብሎ ዘለኻ እንተ ደኣ ኮይኑ 10 ትእዛዛት እውን ነወዳት ጥራሕ እዩ ተዋሂቡ ምኽንያት ኣይትስረቕ እምበር ኣይትስረቒ ኣይበለን ኣይትቕተል እምበር ኣይትቕተሊ ኣይበለን ስለዚ እንዳፈለጥካ ኣይትፀይቕ ከይተወድኣና በሎ ዲቆ ዓርከይ ሕጂ ኣነ ንስኻ ንሰማምዕ ላቓል ተዛሪብካ 10 ትእዛዝ ነወዳት እምበር ነዋልድ ኣይተዋሃበን ሓቅኻ ኣለኻ ኣይምልከተንን ይበሎ እንዳተላገፀ ዲያቆን ድማ ንድር ኢሉ ኣንታ ስነ ስርዓት ዘይትገብር ንምንታይ ኢኻ ብቓል ኣምላኽ ትላገፅ ይፃወት እኮ ይኮንኩን ዘለኹ በሎ ማተስ እውን ሕርቕ ኢሉ በቃ እንድሕር ኣብ ሓጢኣት ክኣቱ ዘይትደልየኒ እንተኮይንካ ትንበለይ ትዛረበኒ ብዛዕባ እዚ ጉዳይ ድማ ዝኣተኻዮ ቃል ኣይትረስዕ በሎ ንግሆ ቅድሚ ናብ ትምህርቲ ምኻደይ ላንጋ እንዳኾንኩ ቴሌፎን ኣልዒለ ናብ ዲያቆን ኣብየል ደወልኩ ነዊሕ ከይሃረመት ድማ ተቐቢሉ ሃለው በለኒ ሰላም ዝሓወይ ከመይ ሓዲርካ በልክዎ ኣምላኽ ይመስገን እንታይ ደሊኽ ደው ኢልኪ በለኒ ማተስ ምዃኑ ስለ ዝፈለጥኩ ተዳሂለ ዝብሎ ጠፋኣኒ ስምዓኒ ሓወይ ናተይ ኣነ ሕማቕ ሓሲበ ወይ ክርብሸካ ስለ ዝደለኹ ይኮንኩን ንዲያቆን ኣብየል ብኣገዳሲ ጉዳይ ስለ ዝደለኽዎ እየ በልክዎ ስምዒ እንታይ ድበዲልክን ሰላማዊ ህይወት ክመርሕ ዘይትገድፍኦ ኣብ ምንታይ ክን ይውዒሉ በለኒ ነድር ብዝተሓወሶ ዘረባ ኣብ ቅድሚ ኣምላኽ ዝብለካ ሰናይ ነገር እምበር ሕማቕ ሓሲበ ኣይኮንኩን ዲያቆን ልዕሌኻ እኳ ተዘይበልኩ ማዕሪኻ ዝሓዝነሉን ዘደንግፀንን ስለዚ ብወላዲትካ ክልምነካ ኣራኽበኒ በልክዎ እታ ብወላዲትካ ትብል ቃል ልቡ ስለ ዝተንከፈቶ ንኻልኢታት ዝኣክል ዝን በለ ስምዒ ሕማቕ ነገር ተዘይተሓስቢ በታ ኣነ ዝብለኪ መንገዲ ምስትኸዲ ንዲያቆን ክትረኽብዮ ትኽእሊ ኢኺ ናትክ መንገዲ ምስትኽተሊ ንዲያቆን ዝጎድእ ዝኾነ ነገር ምስትገብሪ ግን በታ ዝተማሕፀንክ ንወላዲተ እየ ዝብለኪ ዘለኹ ኣብዛ ኤውሮጳ ኣነ ወይ ንስኺ ጥራሕ ኢና ክንነብር በለኒ ዘረብኡ ስምዒት ዝተሓወሶ ስለ ዝነበረ ፍርሓት ተሰማዓኒ ትሕት ብዝበለ ድምፂ ድማ እሺ በልክዎ እሺ እምበኣር መጀመርያ ምሳይ ኢኺ ክትራኸቢ ብድሕሪኡ ኣነ ምስ ኣባ ዓርከይ ከራኽበኪ የበለኒ በዚ ተስማዕሚዕና ድማ ተፈላለና ዘረባ ናይ ማተስ ክርዳኣኒ ከኣለን
ስለምንታይ ኢኑ ዲያቆን ኣቤል ክረኽቦ ዘይደለየ ወዘተ ዘውፅኦም ዝነበረ ቃላት ብምሉኦም ሰላም ክህቡን ይከኣሉ። እንትርፊ ነብሰይ ከጨንቕ መልሲ ክረኽበሎም ከም ዘይክእል ስለ ዝፈለጥኩ ድማ ንግዚኦ ወንዚፈ ካልእ ፍታሕ ከናዲ ጀመርኩ። ኣብ መንጎኡ ድማ ሓደ ሓሳብ መፀለይ። ምናልባት ፍዮሩ ነቲ ወዲ ትፈልጦ እንትኾን እሞ ምሳይ ክትከይድ ሓተትኩዋ። ፍዮሪ ልዕሊ ኣነ ዝሓስቦ ሓሲባ ሚላ ሓፍተይ ደስ ምበለኒ ነይሩ። ከም ዘዕለልክኒ ግን ናትክ መንገዲ ከይትኽተሊ ኣጠንቂቐክ እዩ። ስለዚ ኣነ ንስኽን ተተሓሒዝና እንተደኣ ከድና ተታሒዝና እንድሕር ከድና ክፍጠር ዝኽእል ነገር ሕሰብ እዮ። እቲ ወዲ ሓያል እዩ ዝመስል ክሳብ ንዲያቆን ትረኽብዮ ዝበለኪ ኩሉ ክትፍፅምለኪ በለትኒ። በቃ በሊ ሕራይ ፍዮሩ ሓፍተይ ንሳሌመይ ሰላም በልለይ ጸሎት ከዓ ግበራለይ በልክዋ። እሺ ዝያዳይ ኣምላኽ ምሳኺ ይኹን ድንግለይ ትከተልኪ በለትኒ። ማትስ ዘይተጸብኽዎ ባዕሉ ደወለለይ። ስንብድ ኢለ ድማ ታይዳ ኢደሊኒ በልኩ። ተቐብል ኣቢለ ሄሎ በልክዎ። ስምዒ መን እሞ ስምኪ? ሰንቢደ እንታይ ኢልካ በልክዎ። ኣይሰማዕኽንን ክደግመልኪ በለኒ። ኖ ድሓን ሚልየ ዝበሃል በልክዎ። እሺ ሚሊ ፈዛዝ ዘይትኹኒ ፈዘዘዝ ኣብ ኢሮጳ ይሰርሕን እዩ በለኒ። እሺ ሕራይ ግን ካብ ምንታይ ኢኻ ተብጊስካ በልክዎ። ሕራይ ክብለክ ከለኹ መኣስን ኣበይን ኢና ንራኸብ ኣይትብል እንዲኽ በለኒ። ጽቡቕ ኣለኻ ምስ ተዳለኹ ደው ኢለ ሓተካ ኢለ እምበር ምሕታት ስለ ዝጠፍኣኒ ይኮነን በልክዎ። እሞ ሓሳበይ ተቐየርኩኸ እንታይ ትፈልጢ? ቃልካ ተዓጽፍ እንተኮንካ እሞ ሰዓትን ቦታን ናይ ዝነገርካኒ ትርጉም የብሉን። እሺ ድሓን ኣበይ ኢኺ እሞ ትነብሪ? ኣነ ኣብ ብሪመን እየ ዝነብር። ብሪመን እንድሕር ሃሊኸ ደኣ ብኸመይ ክንራኸብ ኢልክ ትሓስቢ? ፀገም የለን ክመጽእ ይኽእል እየ። እሺ በሊ ቀዳም ሰዓት 10 ናይ ንግሆ ንራኸብ ኢሉ ንራኸበሉ ቦታ ሓበረኒ። ኣጋጣሚ ጽቡቕ ዕድል ኮይኑለይ ሰንበት ኣብ ሃምቦርግ ቅዳሴ ስለ ዝነበረ ንእግረ መንገደይ ክልተ ዕዮ ክዓዪ ጽቡቕ ኣጋጣሚ ኮነለይ። ዘድልየኒ ምቅርራባት ገይረ ቀዳም ኣብ ሰዓተይ ኣብቲ ዝበለኒ ቦታ ከድኩ። ግን እንትርፊ ጸዓዱን ሓደ ጸለምትን ገዲፍካ ሓበሻ ዝበሃል ኣይነበረን። ድሓን ቆፀራ ሓበሻ ከምኡ ኢለ ኮፍ ኢለ ክጽበ ጀመርኩ። ቴሌፎነይ ጻውዒት ስለ ዝገበረት መንዳእ ኢለ ኢደይ ናብ ቦርሳይ ሰደድኩ። ይቕጽል። ሸር ሳብስክራይብ እናገበርኩም ኣተባብዑና። ሃናፂ ርእይቶኹም ድማ ኣብ ቦታ ከመንት ግደፉልና። ሰሰናዩ